ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን እየ ካብ CRG ኢንተርናሽናል ቸርች ስቶክሆልም ስዊድን። ሎሚ ድማ ነዚ መዓልቲ ዝኸውን ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ሎሚ እንካፈሎ ቃል ንኽብሩ ምንባር ዝብል እዩ። ንኽብሩ ምንባር። ርኢኹም ኣሕዋት፣ ናይ ክርስትና ህይወትና፣ ጎይታ ዝሃበና ህይወት፣ ዳግም ዝተወለድናሉ ህይወት፣ ናይ ትንሳኤ ህይወት፣ ንኽብሪ ማንም ንነብሮ ህይወት ዘይኮነስ ንኽብሪ እቲ ዝፈጠረና ንነብሮ ህይወት እዩ። ኣብ ነፍሲ ወከፍ መዓልትና፣ ኣብ ነፍሲ ወከፍ ሰዓታትና፣ ኣብ ነፍሲ ወከፍ ደቓይቕና ጎይታ ክኸብር ይግብኦ እዩ። ምኽንያቱ ንሕና ዳግም ዝተወለድና ከምቲ ናይ ቅድም ንርእስና ክንነብር ዘይኮነስ ነቲ ዳግም ዝወለደና ጎይታ ንኽብሩ ክንነብር ኢና ዳግም ተወሊድና። ስለዚ ኩሉ ግዜ ኣብ ነፍሲ ወከፍ ኣብ ህይወትና እንገብሮም ነገራት ስለ ሓደ ነገር ርግጸኛ ንኹን። እቲ ንገብሮ ዘለና ንሕና ዲና ንሕጎሰሉ ወላስ ጎይታ ይኸብረሉ እዩ? ርግጸኛታት ንኹን። እንተ ደኣ ጎይታ ደይከብረሉ ኮይኑ ኣይንግበሮ። መጽሓፍ ቅዱስ ክዛረብ ከሎ ኣብ ዮሃንስ ምዕራፍ 17 ጥቕሲ 4፣ "ኣነ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ።" ርኢኹም፣ ጎይታና የሱስ ክርስቶስ ንእግዚኣብሔር ኣቦ "ኣነ እቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ እንታይ ገበርኩኻ?" ኢልዎ፣ "ኣኽበርኩኻ። ኣብተን ዝሃብካኒ ናይ ምድሪ ጉዕዞይስ ኣኽቢረካ" ይብሎ ኣሎ። ብኸመይ መንገዲ እዩ ኣኽቢርዎ? ነቲ ክሰርሖ ዝሃቦ ስራሕ ሰሪሑ እዩ ኣኽቢርዎ። ካብቲ ሓደ እግዚኣብሔር ኣብ ህይወትና እነኽብረሉ መንገዲ ነቲ እሱ ዝጸውዐና ብምንባርና እዩ። ክሳዕ ክንደይ ኢኹም ነቲ ኣምላኽ ጸዊዕኩም ዘሎ ጻውዒት ዝፈለጥኩሞ? ንዕኡ ኸ ምስ ፈለጥኩሞ ኸ ክሳዕ ክንደይ ኢኹም ንዕኡ ትነብሩ? ስለዚ መጀመርታ እግዚኣብሔር ንምንታይ ከም ዝጸውዐና ክንፈልጥ ኢምፖርታንት እዩ። ኣብ ጻውዒትና ድማ ክንመላለስ ከኣ ኣገዳሲ እዩ። ነቲ እሱ ዝሃበና ስራሕ ክንፍጽሞ ኣለና ኣብ ምድሪ። ንዕኡ ፈጺምና ከኣ ንጎይታ እነኽብሮ። ምኽንያቱ ጎይታ ኣብ ህይወትና ዝኸብር ንፍቓዱ ብምፍጻም፣ ንሓሳቡ ብምፍጻም፣ ንዝሃበና ስራሕ ብምፍጻም፣ ኣገልገልቲ ብኣገልግሎትና ፈጺምና ነኽብሮ። ሓደ ነገር ክነግረኩም፣ ኣብ ነፍሲ ወከፍ ናብራና፣ ኣብ ነፍሲ ወከፍ ናብራና እንተ ደኣ ምስ ወንጌል ምትሕሓዝ ዘይብሉ ኮይኑ ንጎይታ ኣይነኽብሮን ዘለና። ምኽንያቱ ጎይታ ኣብ ነፍሲ ወከፍ ናብራና ክኸብር ንደሊ እንተ ደኣ ኮይንና፣ ጎይታ ኣብ ኩሉ ጉዕዞና ክኣቱ ኣለዎ። ኣብ ኩሉ ጉዕዞና ምስ ወንጌል ኣምላኽ ዝተሓሓዝ ጉዕዞ ክህልወና ኣለዎ። ክሳዕ ክንደይ ኢና ኣብ ናብራና ምስ ወንጌል ዝተሓሓዝ ጉያ ዘለና? ወላስ ናብራና ኩሉ ካብ ናትና ነገር ዘይሓልፍ እዩ? እንተ ደኣ ምስ ናይ መንግስቲ ኣምላኽ፣ ምስ ዝጠፍኣ ነፍሳት ናብ ጎይታ ምምጻእ፣ ምስቶም ናብ ጎይታ ዝመጹ ድማ ህይወቶም ክዓቢ ምግባር፣ ምስዚ ዝተሓሓዝ ህይወት እንድሕር ደይብልና ኮይኑ፣ ብሓቂ ንጎይታ ዘኽብር ህይወት የብልናን ማለት እዩ። ምኽንያቱ መንግስቲ ኣምላኽ ክሳዕ ክንደይ ኣብ ህይወትና ትግለጽ ኣላ፣ ኣዝዩ ኢምፖርታንት እዩ። ካብቲ ሓደ ንጎይታ ኣብ ህይወትና እነኽብረሉ መንገዲ ነቲ እሱ ዝሃበና ብምፍጻም እዩ። ስለዚ ካብ ሎሚ ሕሰቡ፣ ክሳዕ ክንደይ ኣብ ነፍሲ ወከፍ መዓልትኹም ስለ ናይ ጎይታ ስራሕ ትንቀሳቐሱ ኣለኹም? ክሳዕ ክንደይ ንነፍሳት ትጎዩ ኣለኹም? ክሳዕ ክንደይ ንወንጌል ተስፍሑ ኣለኹም? ወንጌል መንግስቲ ኣምላኽ ንኸተስፍሑ ፓስተራት ምዃን ኣየድልየኩምን እዩ። ሃዋርያት ምዃን ኣየድልየኩምን እዩ። ነቢያት ምዃን ኣየድልየኩምን እዩ። ኖ፣ ወንጌል መንግስቲ ኣምላኽ ብዝተፈላለየ ዘለኹሞ ስፍራ ከተስፍሕዎ ትኽእሉ ኢኹም። ብስራሕኩም ድዩ፣ ብቤትኩም ድዩ፣ ብኻልእን ካልእን ወንጌል መንግስቲ ኣምላኽ ክትሰርሑ ትኽእሉ ኢኹም። ዳግም ምውላድኩም ጥራሕ ነዚ ነገር እኹል እዩ። ስለዚ ዳግም ካብ ተወለድና ነቲ ዝተወለድናሉ ጎይታ ክንነብር ፍቓድ ኣምላኽ እዩ። ነፍሲ ወከፍና እቲ እሱ ዝሃበና ስራሕ ንፈጽሞ። ንዕኡ ንምፍጻም ካብ ምጉያይ ኣይንድከም፣ ተስፋ ኣይንቑረጽ፣ ኣይንተሓለል። ምኽንያቱ ኣብ ነፍሲ ወከፍ ጉዕዞና፣ ኣብ ነፍሲ ወከፍ ግዜና ጎይታ ምኽባሩ ነረጋግጽ። የሱስ ክርስቶስ ንዘለኣለም ጎይታ እዩ። መጽሓፍ ቅዱስ ኣብ ካልኣይ ቆሮንጦስ ምዕራፍ 5 ጥቕሲ 15፣ "ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ።" ርኢኹም፣ ድሕሪ ሕጂ ካብታ ዳግም ዝተወለድናላ ሰዓት ንደሓር እቲ ብህይወት ንነብሮ ናብራ ንርእስና ዘይኮነስ ምእንቲ እቲ ስሌና ዝሞተ ጎይታ ኢና ንነብር። እንተ ደኣ ብሓቂ ኩሉ ትገብርዎ ምእንቲ ጎይታ ኢልኩም ትገብርዎ ኾንኩም፣ ጎይታ ኣብ ህይወትኩም ክኸብር እዩ። እንገብሮ ዘበልና ግን ምስ ጎይታ ምትሓሓዝ ዘይብሉ እንተኾይኑ፣ ጎይታ ኣብ ህይወትና ክኸብር ኣይክእልን እዩ። ስለዚ ኣብ ኩሉ ጉዕዞና ንዕኡ ንኸነኽብር ፍቓዱ ንምፍጻም ርእስና ንሃብ። ኣምላኽ ሰማይ ብኹሉ ምሳኹም እዩ። ተባረኹ። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጐይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።